ራሄልዋ ይቅርታ። ዋይ፣ ኣነ ናተይ ዝምሕረኩም እምበር ናይ ሳይመን ኣይምሕረኩምን እየ። ትኸፍሉ ኢኹም ህዝቦም። ከለኹ ናይ ሳይመን ቀልዲ የለይ፣ ክነእትዋ ኢና። ብሽም ሳይመን ናብ TDA ናብቲ ፖስት ተገይሩ ዘሎ ሊንክ ብሽም ሳይመን እናበልኩም ያው ኣታዊ ክትገብሩና ኢና፣ ክንፅዕር ኢና። ኣብ ናተይ ዲ ሓውና ግን ያው ሳይመን ልቕር ኢልዎ እዩ፣ ሓቁ እዩ። እውነት ግጥሚ ልበለ ጠፊኡ። ኣገሪኽምዎ እንዲኹም፣ ኣገሪኽምዎ። ተገሪሁ እዩ። ባሻ ክነዋፅ ኣለና፣ ነዋፅኦ ዘለና ካልእ ነገር ኣይኮነን። እቲ ናዓና ህዝቢ፣ እቲ ናዓና መንነት፣ እቲ ናዓና ትግራዋይነት ኢልና ንናገረሉ ነገር እዩ እሞ ኩለና ክንሳተፍ ኣለና። ህዝብና፣ ኣሕዋትና ብዙሕ ነገራት እዮም፣ እንታይ እሞ ተናጊርና ይንውድኦ እዩ። ኩለና እንተናገርናዮስ እኩል ኣይኮነን። እዚ ለሎ ነገር ኣብኡ፣ እዚ ዝበፅሕ ዘሎ ሕፅረት መድሓኒት፣ ሕፅረት ምግቢ፣ ዝዓርፍሉ፣ ዝኽደንዎ፣ ለብልዎ ብዙሕ ነገራት እዩ እኒኦ። እና ክሻዕ ሕዚ ዝተገብሩ ነገራት ኩሉ ሰብ ክምስገን ኣለዎ እየ ክብል ደሊ። ብዚ ኣጋጣሚ ይቅርታ ቴዲ ኣብ ኣትየካ፣ ኩሉ ሰብስ፣ ኩሉ ትግራዊ ክምስገን ኣለዎ። ኣብ ሜዳ ለለዉ ኣሕዋትና ህይወቶም ሂቦም ገቢሮም፣ ልዛ ዓባይ ትግራይ ኢሎም እዮም ዝኩሉ ነገር ዝኾኑልዎ ለለዉ ማለት እዩ። ኩሎም ዲያስፖራ ኣሕዋትና ለለዉ፣ ኩሉ ኮሚኒቲታት ናይ ትግራይ ማለት እዩ። ኩሉ ትግራዋይ ብሓደ ድምፂ ከይዱ ዓገግ ዝብል ዘሎ፣ በየመዓልቱ ላወፀ ስራሑ ሓዲጉ፣ ቆልዑ ሓዲጉ፣ ክንደይ ክንደይ ነገር ሓዲጉ፣ ንሓደ ዓላማ ኢሉ ትግራይና ድማል ማለት እዩ። ሶ ብዙሕ ካልኦት ለኩሉ ገሊፅካ ይውዳዊ ብኣሕፂረ እየ እናገሮ ዘለኹ ማለት እዩ። ስለዚ ንሕና ለ ክንሕግዝ ኣለና እዞም ኣሕዋት። ፀበባ ፀገምና ክሓልፍ እዩ። ትኽክል እዩ፣ ክሓልፍ እዩ። ትኽክል። Thank you, thank you ሳይመን ሓወይ፣ ብጣዕሚ ኢና ነመስግን። Thank you. Yes.